በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይኹን። ስዝራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ከም ተኣነ ጽቡቕ ዝውዓልክዎ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ጉንበት ዕለት ሓደ ባሕቲ ናይ ወላዲተ አምላክ ባሕቲ ሓጎስ ባሕቲ ራህዋ ባሕቲ ፈውስን ምሕረትን ይግበረልና። ወላዲተ አምላክ ኪዳነ ምሕረት አደይ መብርሃኒ ልሳን አንደበት ኩነኒ እንኳዕ ናብ እመቤትና ቅድስት ድንግል ማርያም ዓመታዊ ናይ ልደት በዓል በሰላም አብጽሐና። ልደታ ለማርያም ድንግል ኢያቄም ወሃና ወለዱ ለነ ሰማየ ሰማየ ሙኒ አስረቀት ለነ ፀሐየ። ኢያቄምን ሃናን ሰማይ ወለዱልና ሰማዮም ከአ ፀሐይ አውጻአትልና ወለደትልና ማለት እዩ። በረከት ጣዕሚ ፍቅራ አማላድነታ ናይ ወላዲተ አምላክ ወላዲተ አምላክ ወላዲተ ጎይታ ወላዲት ፈጣሪ ድንግል ማርያም አድና በረከታ ጣዕሚ ፍቅራ ምስኩላትና ይኹን። ጸሎታ ይርድአና አሜን። ናይ ዓለምና ወለዲ ነቢያትን ሐዋርያትን ጻድቃን ሰማዕታትን ወሊዶም ከቢሮምን ተመስጊኖምን እዮም። ኢያቄምን ሃናን ግን ፍጥረት ኩሉ ብሓድነት እንተኣካከበሉ ብእግራ ዝረገጸቶ ትቢያ እኳ ክኾኑ ዘይክእሉ ናይ ሰማይን ናይ ምድርን ንግስቲ ናይ እግዚአብሔር አዶ እመቤትና ማርያም ወለዱልና። ኢያቄምን ሃናን ከዓ ንእግዚአብሔር ናይ ስጋዊ አባታትና ወይካኒ አያቶቻችሁ አባ ሕጎ ተባሃሉ። ንእግዚአብሔር አምላክ አባ ሕጎታቱ ተባሃሉ ማለት እዩ። በረከተ መሕደረና። ስጋ ብዝአርጉ መኻናት ስለ ዝነበሩ ድማ ሓዚኖም ይጽልዩ ነበሩ። ንጽህናኦምን ሕያውነቶምን ተመስኪሩሎም ግን ንድንግል ማርያም ረኸቡ። እመቤትና ድሕሪ ናይ አዳም ስሕተት ብዘይ ጥንተ አብሶ ዝተወልደት ናይ መጀመርታ ሰብ ድንግል ማርያም እያ። እግዚአብሔር ጎይታ ሰራዊት ገለ ሒደት ትርፊ እንተዘይ ሓደገልናስ ከም ሰዶምን ጎመራን ምኾንና ንጎመራ መመሰልና ኔርና ይብል ኢሳያስ ምዕራፍ 1:9። አንቲ መርዓቴ ካብ ሊባኖስ ምሳይ ንዒ ይብል ድማ መሃሌ ምዕራፍ 4:8። ቅዱስ ሰሎሞን ካብ ነገደ ይሁዳ ዝውለድ ቅዱስ ኢያቄም ዝበሃል ሕያዋይ ሰብ ንካብ ነገደ ሌዊ አሮን ዝተወለደት ሃና እትበሃል ሕያዊት ሰበይቲ ተመርዓወ። ብሕጊ ጸኒዖም ብስርዓት ተሓልዮም ይነብሩ ነበሩ። ነገር ግን በአብ ዘመኖም ዝነበሩ ሰባት ቆልዓ የብሎምን ብምባል ይነዓቁን ይጽረፉን ነበሩ። ኦሪታውያን ቆልዓ ዘይብሉ ሓጡአ በረከት ካብ ጸጋ እግዚአብሔር ዝረሓቐ እዩ ኢሎም ይኣምኑ ነበሩ እሞ አቦና ኢያቄምን አድና ሃናን ከዓ ቆልዓ ክህቦም ምእንቲ ክሓዝኑን ክጽልዩን ዘመኖም ሓለፈ አረጉ ድማ። ንሶም ግን ዘምልኽዎ ናይ አብርሃምን ናይ ሳራን አምላኽ እይሞ ተስፋ ኣይቆረጹን። ንዝለመንዎ ዘይከልእ ጎይታ ግን ኣብ እርጋኖም ድንቂ ነገር ገበረሎም። ሓደ መዓልቲ ረጋቢት ምስ ጨቃውተን ክጻወታ ዝተመልከተት አዴና ቅድስት ሃና ፈጺማ በኸየት። እንስሳታትን አራዊትን እጽዋትን ከይተረፈ ብተፈጥሮኦም ክፈርዩ እትገብር አምላኽ እንታይ ደኣ ንሃና እምኒ ጌርካ ዶ ፈጢርካያ ኢኻ ኢላ ሓዘነት። እዚ ዝተመልከተ ቅዱስ ኢያቄም ናብ ጎቦ ተራራ ከይዱ ሱባኤ ሓዘ። ን40 መዓልቲ ከዓ ክጽልይን ክምህለልን ጸንሐ። ብመበል 40 መዓልቲ ግን ክልቲኦም ሕልሚ ሓለሙ። ንሱ ጻዕዳ ርግቢት ሰማያ ሰንጢቃ ወሪዳ ብናይ ሃና የማናይ እዝና ኣትያ ኣብ ማህፀና ክትበጽሕ ረአየ። አዴና ሃና ንሳ ድማ ናይ ኢያቄም በትሪ ዓንቢቡ አፍርዩ ምቁር ፍረኡ ሰብ ኩሉ እንዳተመገቦ ረአየት። ቅዱስ ኢያቄም ካብ ሱባኤ ምስ ተመልሰ ዝረአይዎ አዕሊሎም ፍቃድ እግዚአብሔር ይኹን በሉ። ንሸውዓተ መዓልቲ ከዓ ብሓንሳብ ኮይኖም ንእግዚአብሔር ክልምኑ ቀነዩ። ብሸውዓተ መዓልቲ ማለት ነሓሴ 7 መልአከ ብስራት ቅዱስ ገብርኤል ንኽንፉ እንዳጋጨወ እንዳዘለለ ናብኦም ወረደ። ዓለም ዝድሕነላ ናይ ፍጥረት ኩሉ መመክሒት ዝኾነት ቆልዓ ክትወልዲ ኢኹም ኢልዎም ድማ ተሰወረ። ንሶም ከዓ ደስ ኢልዎም ንእግዚአብሔር አመስገኑ። ከም ስርዓቱ ከዓ ብሓንሳብ ሓዲሮም አደ ብርሃን ተጸንሰት። ኦ ድንግል አኮ በፍትወተ ደነስ ዘተጸነስኪ ኦ ድንግል ኃጢአት ብዘለዎ ብስጋዊ ፍትወት ዝተጸነስኪ ኣይኮንክን ከም ዝበለ ሊቅ ኣብ ቅዳሴ ማርያም
ለጽንሰትኪ በከርስ እንበለ አበሳ ወርኩስ ወለልደትኪ እመህፀን ቅዱስ ድንግል ሆይ ሰጸነስኪ ብዘይ በደል ብዘይ ጥፍዓት እዩ ዝተወለድ ኩሉ ማህፀን እውን ቅዱስ እዩ ይብል መጽሓፈ ሰዓታት ኢሳያስ ምዕራፍ 1 ፍቅዲ 9 እመቤትና ነሐሴ 7 ተጸኒሳ ጉንበት 1 ተወልደት ናይ እመቤትና ናይ ዘርኢ ሓረጋ ድማ አደ አቦና አዳም ካብኡ ኖህ ካብኡ አብርሃም ካብኡ ይስሐቅ ካብኡ ያዕቆብ በዲኣ ድማ ሌዊ ቀዓት እንበረም አሮን ቴክታና በጥሪቃ ሄሜን ደርዴን ቶና ሲካር ሄርሜላና ማጣት ካብኡ ከዓ ሃና ማለት ካብኡ ወላዲት አምላክ ብወገን አቦአ ድማ ይሁዳ ፋሬስ ሰሎሞን ቦኤዝ እሰይ ዳዊት ሰሎሞን ሕዝቅያስ ዘሩባቤል አልዓዛር ቅስራ ኢያቄም እዩ ካብኡ ድማ ወላዲት አምላክ ማለት እዩ ንዝጸልመተ ዓለም ናይ ብርሃን መቅረዝ ኮይና ምእንቲ ክትጠቅም ብኻልእ ከዓ ትንቢቱን ምሳሌኡን ምእንቲ ክፍጸም እመቤትና ቅድስት ድንግል ማርያም በዚ መዓልቲ ኣብ ሊባኖስ ኣብ ጎቦ እምባ ቅድሚ 222 ዓመተ ምህረት ተወልደት ናይ እመቤታ ድንግል ማርያም ጣዕማ ፍቕራ ጸጋኣን በረከታን ኣማላድነታን ኣዶነታን ሓለዋን በረከታን ይሕደረና አሜን። ጉንበት 1 ዝኽበሩ ዓመታዊ ናይ ቅዱሳን በዓላት እመቤትና ቅድስት ድንግል ማርያም ልደታ ቅዱሳን ኢያቄምን ሃናን ወለዳ ቴክታና በጥሪቃ እዚኦምን አባ ሓጎታታ እዮም ናይ ሰረት ማለት እዩ አባ ሕርያቆስ ዝሃገረ ብሕንሳ ናይ እመቤትና ቅዳሴ ማርያም ዝደረሱ አቦ ወርሓዊ በዓላት ድማ ቅዱስ ራጉኤል ሊቀ መላእክት ቅዱስ በርተሎሜዎስ ሐዋርያ ቅዱስ ሚልኪ ትሩፈ ምግባር እግዚአብሔር ንኸተማኡ ኣብቲ ቅዱስ እምባ ሰረታ እግዚአብሔር ካብ ኩሉ ምድሪ እስራኤል ንኢየሩሳሌም የፍቅራ አንቲ ከተማ አምላኽ እቲ እግዚአብሔር ብዛዕባኺ ዝበሎ ዘደንቕ ነገር ስምዒ ሰባት አድና ጽዮን ኢሎም ክጽውዕዋ እዮም ኣብ ውሽጣ እውን ሰብ ተወልደ እቲ ልዑል እውን ባዕሉ ከጽንዓ እዩ ይብል መዝሙር ዘዳዊት መዝሙር 87 ካብ ፍቅዲ 1 ክሳብ ፍቅዲ 6 ማለት በረከቶም ናይ ወላዲት አምላክን ናይ ኩሎም ቅዱሳን በዛሎም መዓልቲ ዝውዕሉን በረከቶም ይሕደረና አሜን። ከምኡ ድማ ናይ ቅዱስ ኢዮብ አቦና ናይ ዕለት 2 ጉንበት ስንክሳር ንቐጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጉንበት 2 በሓው ተቆቲሉ ደሞ ብግፍዒ ዝፈሰሰ ናይ ምውታን በኽሪ ዝኾነ ጻድቅ አቤል ዕረፍት እዩ። ሰማዕት አቡነ አላኒቆስ እውን ዕረፍቶም እዩ። ኣብ ዓለም ብንግስና ምንባር ንዒቆም ዝመነኑ ብዙሕ ሰብ ተኣምራት ብምግባር ዝፍለጡ ወዲ ንጉስ ኣፀይ ይኩኖ ኣምላኽ ናይ ዳግና አቡነ ገብረ ክርስቶስ እውን ዕረፍቶም እዩ። ከምኡ እውን በዚ ዕለት ምስ ቅዱስ ፊላታዎስ 9700 ሰባት ብሰማዕትነት ዓረፉ። ስንክሳር ብሓፂር ጓል ሕርቃስ ሕልሚ ትትርጉም ነቢት ሳቤላ በሰማዕትነት ዓረፈት በማለት ዝጠቕሳ ቅድስቲ አዴና ሳቤላ እውን ሰማዕት ዕረፍታ እዩ ይብለና በረከተ ምሕደረና አሜን። አባ ቴዎናስ ዕረፍት እዩ። እዚ ቅዱስ አባ ተፍጻሜተ ሰማዕት ቅዱስ ጴጥሮስ ዘጥመቆ ናይ እስክንድርያ ሊቀ ጳጳሳት እዩ። ድሕሪ ድማ ቅዱስ ጴጥሮስ አናጉንስጢስነትን ቅሽናን ሾሞ ኣብ ወልድ መንፈስ ቅዱስ ሓደ ገጽ ዝብል ከሓዲ ኣብ ወልድ መንፈስ ቅዱስ ሓደ ገጽ ዝብል ከሓዲ ኣብ ሃገረ እስክንድርያ ኣብ ዝተንስአ ጊዜ አባ ቴዎናስ እንተመሃሮ እምቢ ምስ በሎ ኣወጊዙ ፈለዮ። ንዝኸፍአ ናይ ክሕደት ሃይማኖቱ ድማ ኣጥፍአ። ኣብ ዘመን እዚ ዓብይ አቦ ድማ ዓበይቲ ሰማዕታት የሕዋት ቆዝሞስን ድምያኖስን ኣዶኦም ቴዎዳዳን ብሰማዕትነት ዓረፉ። አባ ቴዎናስ ድማ ንኣቦታት ሊቃነ ጳጳሳት መበል 16 ኮይኑ ንሃይማኖት እንዳጽንዐ ንብዙሓት ከሓድያን ምሂሩ ብምጥማቕ ብዙሕ ምስ ኣገልገለ ብሰላም ዓረፈ። ረድኤት በረኸቱ ይሕደረና ብጸሎቱ ድማ ይምሓረና አሜን። ከምኡውን ቅዱስ ሰማዕት አቡነ አላኒቆስ ናይ ጎይታና አምላኽነትን ናይ ጣዖታት ከንቱነትን ብምምሃር ንብዙሓት ናብ ዝቐንዐ ሃይማኖት ተዋህዶ መለሶም። ናይ
እንዴና ገዛኢ ሃገር ዝኾነ ከሓደ ንጉስ ስለ ትምህርቱ ንሱ ከም ዝቀትሎ ፈሊጡ ሓደ መዓልቲ ንህዝቡ ኣኪቡ ቀዲሱ ኣቁረቦም። ንህዝቡ ምሂሩ ድማ ኣቁሪቡ ምስ ወድአ ክሳብ መወዳእታ ኣብ ሃይማኖት ምእንቲ ክጸንዑ መኺሩ ካብ ሎም ንድሓር ንገጸይ ኣይክትርእዩንን ኢኹም በማለት በርቲዖም ምእንቲ ክጾሙን ክጽልዩን ነገሮም። ንሱ ድማ ኣቐዲሙ ከም ዝሓሰቦ ከሓዲ ንጉስ ጭፍራኡ ልኢኹ ንኣቡነ ኣላኒቆስ ኣምጺኡ ንናይ ጣዖት ኣምልኾ ብምንቃፍ ንህዝቡ ምሂሩ ናብ ክርስትና ስለ መምጻኡ ስለ መስሓተቶ ፍሉይ ብዝኾኑ ጽኑዕ መሳቀይታት ብጣዕሚ ኣሳቀዮ። እቲ መኮንን ድማ ንኣቡነ ኣላኒቆስ ምስቃይ ኣብ ዝተልቸዎ ግዜ ንርእሱ ብሰይፊ ምእንቲ ክቆርጽዎ ኣዘዘ። ኣቡነ ኣላኒቆስ ድማ ቅድሚ ምማቱ ንሓደ መርከበኛ ንስጋኡ ናብቲ ወደብ ወሲዱ ምእንቲ ከቐምጦ ነገሮ። ንሱ ድማ ኣቦና ከም ዝበሎ ገበረ። ምእመናን ድማ መጺኦም ንናይ ኣቦና ቅዱስ ስጋ ወሲዶም ኣብ ቤተ ክርስቲያን ብኽብሪ ኣንበርዎ። ካብ ናይ ጻድቅ ኣቦና ስጋ ድማ ብዙሕ ተኣምራት ኣገራሚ ተፈጺሞም ተረኣዩ። ረድኤት በረኸቶም ይሕደረና፣ ብጸሎቶም ድማ ይምሓረና ኣሜን። ከምኡውን ኣቡነ ገብረ ክርስቶስ ዘዳግና ኢትዮጵያዊ ጻድቅ ኣቡነ ገብረ ክርስቶስ ወዲ ጻድቅ ንጉስ ኣፄ ይኩኖ ኣምላኽን ወዲ ልዕልተ ወይንን ክኸውን ከሎ ንግስና ገዲፎም ብናይ መልኣኽ መራሒነት ናብ ኣክሱም ከይዶም ዝመነኑ ኣቦ እዮም። ኣብኡ ድማ ኣደናቂ በዓል 12 ቤተ መቕደስ ገዳም ገዲሞም እዮም። ቀደምቲ ዝተባሃሉ ብዙሓት መነኮሳት ድማ ኣመንኮሱ። ኣቡነ ገብረ ክርስቶስ ጻድቅ ኣብ ሓደ ወቕቲ ጥምየት ኮይኑ ከብቲ ተወዲኦም ዝሕረስ ምስ ጠፍአ ኣእዳዎም አንጨብጪቦም ኣንበሳን ዓጋዘንን ፀዊዖም ኣብ ሓደ ገይሮም ጸሚዶም ሓሪሶምን ዘሪኦምን በታ ዕለት ኣብፂሖም ነቶም ህዝቢ ዝመገቡ ናይ በረኸት ኣቦ እዮም። እዞም ጻድቅ ኣብ ናይ ተከዘ ንህቢ ብተኣምራት ብገመድ ዘሳገሩ ኣቦ እዮም። ኣጋይሽ መነኮሳት ክሓትዎም ኣብ ዝመፁ ግዜ ንኣጋይሽ ኢሎም ቆቋሕ ሒዞም ሓሪዶም ኣብ ድስቲ ገይሮም ሰሪሖም ኣቕረብሎም። እቶም ኣጋይሽ ግን ንሕና መነኮሳት ከለና ከመይ ኢሉ ስጋ የብልዐና እንዳበሉ ክሓምዩ ከለዉ እዞም ጻድቅ ኣቦና ናይ ውሽጦም ፈሊጦም ተሓሪደን ጸብሒ ዝተሰርሓ ቆቋሓት ኡፍ እንተበለለን እተን ቆቋሕ ነፍሲ ዘሪአን ካብ ድስቲ በሪረን ከዳ። እዚ ተኣምር ዝረኣዩ ኣጋይሽ ብጣዕሚ ሰንቢዶም ይቕረብ በሉልና ኢሎም ንስሓ ኣተዉ። እዞም ጻድቅ ካብ ጎይታና ዓብይ ብዙሕ ቃል ኪዳን ምስ ተቐበሉ ብሰላም ዓረፉ። ናይ ኣቡነ ገብረ ክርስቶስ ረድኤት በረኸቶም ይሕደረና፣ ብጸሎቶም ይምሓረና ኣሜን። ከምኡ ድማ ኣቦና ኣቤል ኣቦና ኣቦናን ሂዋን ኣዴናን ኣምላኽነት ብምድላይ ንዝተዋሃቦም ትእዛዝ ብዘይምሕላዎም ውልድነቶም ካብ ምስኣኖም ንላዕሊ ሞት እውን ኣብ ልዕሊኦምን ኣብ ልዕሊ ደቆምን ኣምፀኡ። ሰይጣን ድማ ንሰብ ምስሓትን ፍቓዱ ንምፍጻምን ዝሰልጠነ ኾነ። ኣዳም ኣቦና ካብ ገነት ተባሪሩ ምስ ወፀ ናብ ታሕተዋይ ምድሪ ወረደ። ስለ በደሉ ድማ ፈጺሙ እንዳሓዘነን እንዳልቀሰን 100 ዓመት ነበረ። ድሕሪኡ ንሄዋን ብግብሪ ፈለጣ እሞ ቃየልን ሓብቱ ኤልዩድን ተወለዱ። ኣዳም ደጊሙ ድማ ብግብሪ ምስ ፈለጣ ኣቤልን ሓፍቱ ኣቅሌማን ተወልዱ። ኣብ ልዕሊ ምድሪ ድማ 4 ደቂ ሰባት ጥራሕ ኮይኖም ተረኸቡ። ደቁ ድማ ንኣካለ መጠን ምስ በጽሑ ኣዳም ንሄዋን ኣማኺሩ ዘርኢ ዘረሓሓቐ መሲልዎ ናይ ቃኤል መንታ ንኣቤል ናይ ኣቤል መንታ ድማ ንቃኤል ኣመርዓዎም። ናይ ቃኤል መንታ ዝኾነት ኣቤል ዝተመርዓዋ ኤልዩድ ንኣዳኣ ሂዋን እትመስል ብጣዕሚ ምልክዕቲ ጽብቕቲ ነበረት። ቃኤል ድማ በዚ ግዜ ቅንኣት ሒዝዎ ንኣድኡ ሂዋን ኣነ ንናተይ መንታ ኣቤል ድማ ንናይ ባዕሉ መንታ ምምርዓው ይግበአና በላ። ኣዳም ድማ ነዚ ምስ ሰምዐ ብጣዕሚ ተጨነቐ። ንቃኤል ድማ ፀዊዑ ሓቢራ ምሳኻ ምስ ዝተወልደት መንታኻ ክትምርዖ ኣይግበአካን፣ እንተዘይኮይኑ ድማ ክልቲኹም ንእግዚኣብሔር መስዋእቲ ኣቕርቡ እሞ ነቲ መስዋእቱ ዝተቐበለሉ ትኹን በሎ። ኣቤልን ቃየልን ድማ መስዋእቲ ኣብ ዘቕረቡሉ ግዜ ኣቤል ነቲ መስዋእቱ ብንጹህ ልቢ ኮይኑ ስለ ዘቕርቦ እግዚኣብሔር ንመስዋእቱ ተቐበሎ።
ንቃኤል ግን ኣይተቀበሎን። ቃኤል ድማ ፈጺሙ ሓዘነ። ሰይጣን ድማ በዚ ወቅቲ ናብ ቃኤል ጽግዕ ኢሉ እንታይ ይሕዝነካ ኣሎ ብሎ። ቃኤል ድማ ክልተ ግዜ በደል በጽሓኒ ኣቦይ ንመንታ ሓፍተይ ናብ ኣቤል ሓወይ ኣመርዓዋ ከምኡ ድማ እግዚኣብሔር መስዋእተይ ኣይተቀበለን ብሎ። ሰይጣን ድማ ምኽሪ ካባይ ስማዕ ንኣቤል ሓውካ ኣብ ምንጪ ማይ ውሰዶ እሞ ማይ ክሰቲ ክብል ብእምኒ ጌርካ ቅተሎ ኣብ ዝሞተ ግዜ ድማ ንስኻ ንኽልቲአን ክትምርዓወን ኢኻ ዝኽልክለካ የለን ብሎ። ቃየል ድማ ናይ ሰይጣን ምኽሪ ደስ በሎ። ልቡ ድማ ብናይ ዝሙት እሳት ነደደ። ሰይጣን ከም ዝመሃሮ ድማ ንሓዉ ኣቤል ቀተሎ። ብጓል ብምቕናዕ ጻድቅ ኣቤል ብግፍዒ ብኢድ ሓዉ ሞተ። ብኸምዚ ድማ ሞት ናብ ዓለም መጸ ኣተወ። እግዚኣብሔር ድማ ንቃየል ኣቤል ሓውካ ኣበይ ኣሎ እንተበሎ ቃየል ሕጂ እውን ብልቡ ብምጅሃር ኣነዶ ናይ ኣቤል ሓላው እየ ብምባል መልሲ ሃበ። እግዚኣብሔር ድማ ንቃየል ረገሞ ከምኡውን ካብዛ ንደም ሓውካ ካብ ኢድካ እትቕበል ኣፋ ዝኸፈተት ምድሪ ርጉም ኩን ንምድሪ ምስ እትሓርሳ መሊሳ ሓይላ ኣይክትህበካን እያ ኣብ ምድሪ ኮብላልን ተቐባሕባሓይን ኩን ኢሉ ረገሞ። እዚ መርገም ዘርኡ ብጥፍኣት ማይ ካብ ገጽ ምድሪ ክሳብ ዝድምሰስ ኣብ ልዕሊ ቃየል ዝበዝሐ ኾነ። ናይ ክብሪ በዓል ቤት ጎይታናን ኣምላኽናን መድሓይናን ኢየሱስ ክርስቶስ ንጸሓፍቲ ፈሪሳውያን ክዘልፎም ከሎ ከምዚ በሎም፣ እቲ ካብ ደም ኣቤል ጻድቕ ጀሚሩ ክሳዕ ደም እቲ ኣብ መንጎ ቤተ መቕደስን መሰውኡን ዝቐተልኩምዎ ዘካርያስ ወዲ በራክያስ ኣብ ምድሪ ዝፈሰሰ ኩሉ ጻድቕ ደም ኣባኻትኩም ክበጽሕ እዩ። ብርሃነ ዓለም ቅዱስ ጳውሎስ ድማ ስለ ጻድቅ ኣቤል ክምስክር ከሎ ኣቤል ካብ መስዋእቲ ቃየል ዝበልጽ መስዋእቲ ንኣምላኽ ብእምነት ኣቐረበ። ኣምላኽ ድማ ብናይ መባኡ ክምስክረሉ ከሎ ጻድቕ ምዃኑ ብኣኣ ተመስክረሉ። ብሞቱ ከዓ ገና ብኣኣ ገይሩ ይዛረባሎ በለ። ኣቡነ ኣዳም ድማ ንወዱ ኣቤል ኣብ ዝሰኣነ ግዜ ኣቤል ሓውካ ኣበይ ኣሎ ኢሉ ንቃየል ሓተቶ። ቃየል ድማ ብትዕቢትን ብቁጣዕን ኣይፈልጥን ኣነዶ ናይ ኣቤል ሓላው እየ ኢሉ መለሰ። ኣዳም ድማ ንወዱ ምእንቲ ክደሊ ናብ ዱር ጎዩ እንተኸደ ኣብ ደንደስ እቲ ምንጪ ንበድኑ ረኸቦ። ንናይ ኣቤል ዓስከረን ድማ ሓቂፉ እንዳልቀሰ ወደየ እንታይ ረኺብካ መን ቀተለካ እንዳበለ ክበኪ ከሎ ካብ ናይ ኣቤል በድኒ ቃል ወፂኡ ቃየል ሓወዩ ቀተለኒ ኢሉ ንኣቦኡ ተዛረበ። ኣዳምን ሂዋንን ድማ ብሞት ናይ ኣቤል ወዶም 28 ዓመት እንዳልቀሱ ነበሩ። ድሕሪኡ ቅዱሳን መላእኽቲ እናብ ኣዳም መጺኦም ኦ ኣዳም ኣቦ ናይ ኩሎም ኣቦታት እንሆ ብስራት ወድኻ ኣቤል ናይ ገነት ገረብ ተሳለመ፣ ነብሱ ድማ ከምዝተፈተወ መስዋእቲ ናብ እግዚኣብሔር ዓረገት በልዎ። ብግፍዒ ዝፈሰሰ ናይ ምውታን በኹሪ ዝኾነ ናይ ጻድቕ ኣቤል ረድኤት በረኸቱ ይሕለረና፣ ብጸለቱ ይምሓረና፣ አሜን። ጉንበት 2 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ኣቤል ጻድቅ፣ ቅዱስ ቴዎናስ ሊቀ ጳጳሳት፣ ቅዱስ አላኒቆስ ሰማዕት፣ ቅድስት ሳቤላ ነቢት፣ ቅዳሴ ቤታ ንድንግል ማርያም ኣብ ደብረ ኣባ ሲኖዳ። ወርሓዊ በዓላት ድማ ቅዱስ ሳዲዎስ ሐዋርያ፣ ቅዱስ ኢዮብ ጻድቅ ተኣጋሲ፣ ቅዱስ ኣባ ጳውሊ ገዳማዊ ዓቢ ኣቦ፣ ቅዱስ ዮሐንስ ነቢይ መጥመቀ መለኮት ሊቅ ኣባ ሕርያቆስ፣ ቅዱስ ሳዊሮስ ዘአንጾኪያ። ናይ ዕለት 2 ኣብዚ ፍጸም በረከቶም ይሕደረና፣ አሜን። ከምኡውን ናይ ጉንበት 3 ስንክሳር ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ያሶን ሐዋርያ። በዚ ዘለናዮ ዘመን ካብቲ ዝሕዝን ነገራት ሓደ ናይ ቅዱሳን ስሞም ምስ ስራሖም ምዝንጋዕ እዩ። ንቅድስቲ ቤተ ክርስቲያን ደሞም ከም ዘፍሰሱ ኣዕጽምቶም ከም ዘይተሰባበረ ሎሚ ዘካርስ ኢኖም ኣስማቶም ተዘንጊዑ ይነብር ኣሎ። ሓደ ንፍቃን ከዓ ካብዚ ከፊኡ ኦርቶዶክስ ተዋህዶ ስለ ክርስቶስ ገዲፋ ስለ ቅዱሳን ጥራሕ ክትሰብኽ ይብሉና። ብጣዕሚ ካብቲ ዘሕዝን ነገራት ሓደ ቅዱሳን ሐዋርያትን ናይ 120 ቤተሰብ ምዝንጋዕ እዩ። ካብ 120 ቤተሰብ ናይ መብዛሕቲኦም ስም ብምዝንጋዑ ሊቃውንቲ ከዓ ዝምታ ስቕታ ብምምራጾም ያሶን፣ አርስጦስ፣ አፍሮዲጡ፣
ቆሮስ እንዳበልና ናይ 72 ኣርድእቲ ስም ክንጽውዕ ከለና ግር ወይ ድማ ግርም ዝብሎ ትውልዲ ተፈጠረ። እስኪ ብውሕዱ እኳ ናይ ሃዋርያትን ንዓበይቲ ቅዱሳንን ንዘክሮም ዘኪርናዮም ይውስኸና እምበር ዝውስኾም የለን እሞ። ሎሚ እንዝክሮ ቅዱስ ድማ ኢያሶን ሃዋርያ ካብ 72 ኣርድእቲ ሓደ እዩ። ጎይታና ድሕሪ ጥምቀቱ ተኸቲሉ ን3 ዓመታት ኣብ ትሕቲ እግሩ ኮፍ ኢሉ እዩ ተማሂሩ። ድሕሪ ዕርገት ጎይታና ድማ መንፈስ ቅዱስ ተቐቢሉ ንስብከት ወንጌል ወፀ። ንብዙሕ ግዜ ምስ ቅዱስ ጳውሎስ ሰቢኹ እዩ። ካብ መከረኡ እውን ተኻፊሉ እዩ። ዓበይቲ ሃዋርያ ሰማዕትነት ድሕሪ ምቕባሎም ንዝመፀ ሓድሽ ክርስቲያን ትውልዲ ካብ ጌታችን ኣምላኻችን መድኃኔዓለም ክርስቶስ ቃል ብቃል ዝሰምዖ ኣተሓላሊፉ እዩ። ወንጌል ስለ ዝሰበኸሎም ኣህዛብ ብዙሕ ግዜ ኣሲሮም ይቕጥቅጥዎ የንከራትትዎ ነበሩ። ሓደ ግዜ ከዓ እሳት እንዳንደዱ የቃጽልዎ ነበሩ። ፈጣሪኡ ግን ብተኣምራት እንዳድሓኖ ካብኡ ኣይተፈልዮን። ካብ ከተማ ወፂኡ ድማ ኣብ ዱር ኣብ እስር ቤት ብዙሕ ነፍሳት ሸፋቱ ከይተረፈ ናብ ክርስትና ማረኸ። ቅዱስ ኢያሶን ንነዊሕ ዓመታት ሰቢኹ ብጽቡቕ ሽምግልና ዓረፈ። ንግስቲ ወለተ ማርያም ከምኡውን ኣዴና ዳግም ከዓ በዚ መዓልቲ ኢትዮጵያዊት ኣድና ብርኽቲ ወለተ ማርያም ትዝከር። ወለተ ማርያም ማለት ንሩህሩህ ኣፄ ናኦድ ሰበይቱ ናይ ኣፄ ልብነ ድንግልን ናይ ቅድስት ሮማነ ወርቅን ኣደ እያ። ኣብ ንግስነት ዝጸንሐትሉ ዘመና ካብ 1487 ክሳብ 1500 ዓመተ ምህረት ናይ ጥሜት ግዜ ብምዃኑ ብዙሕ ህዝቢ ተወዲኡ ነበረ። ብርኽቲ ኣዴና ወለተ ማርያም ካብ ጾምን ጸሎትን ሓሊፋ ንዝጠመዩ ብምብላዕ ንብዙሓት ወገን ኣዶ ኮይናቶም እያ። ናይ ንጉስ ቤተሰብ እውን ናብ ጽቡቕ ክርስትና ብምምርሓ ዝተመስገነት ነበረት። በዚ መዓልቲ ከዓ ዓሪፋ ተቐበረት። ኣምላኽና ካብ ናይ ቅዱሳን በረኸት ይኽፈለና። ጉንበት 3 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ኢያሶን ሃዋርያ ካብ 72 ኣርድእቲ ሓደ፣ ኣባ ቡሶይ ሰማዕት፣ ቅዱስ ኣውሳብዮስ ቀሲስ፣ ቡሩክቲ ወለተ ማርያም ንግስት ናይ ኣፄ ልብነ ድንግል ኣዶ። ወርሓዊ በዓላት ድማ ባእታ ለእግዝእትነ ማርያም፣ ቅዱሳን ኢያቄምን ሃናን ወለዳ፣ ካህናት ዘካርያስ ወስምዖን፣ ኣባ ሊባኖስ ዘመጣ፣ ኣባ ዜና ማርቆስ፣ ኣቡነ መድኃኒነ እግዚእ፣ ቅዱስ ቄርሎስ ዓምደ ሃይማኖት፣ ቅዱስ ስምዖን ዘዓምድ፣ ቅዱስ ኣቡነ ኣንበስ። በረከተ መሕደረና ኣሜን። እቶም 72 ልኡኻት ከዓ ጎይታይ ኣጋንንት እውን ከይተረፉ ብስምካ ይግዝኡልና ኣለው እናበሉ ብሓጎስ ተመልሱ። ኢየሱስ ድማ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ድማ ከምዚ በሎም፣ ሰይጣን ከም መብረቕ ካብ ሰማይ ክወድቕ ከሎ ረኣኽዎ። እንሆ ተመንን ዕንቅርቢትን ኩሉ ሓይሊ ጸላእን ከስረግጹ ስልጣን ሂበኩም ኣለኹ። ዝጐድኣኩም ከዓ ኮት የልዎን። ግናኸ ስምኩም ኣብ ሰማይ ስለ ዝተጽሓፈ ዳ ተሓጐሱ እምበር መናፍስቲ ስለ ዝተመልኩልኩም ኣይትተሓጐሱ በሎም። ሉቃስ ምዕራፍ 10 ፍቕዲ 17። ናይ ኩሎም በረከተ መሕደረና። ካብ ዘውደቅዎ ዘጉደልክዎ ካብ ቃላት ካብ ነባ ዘውደቅዎ ብኣፈ ቅዱሳን ድጓን መላእክት ተኣረመለይ። ስንክሳር ልሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረድኣነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽረ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ። አሜን ወአሜን። ወለኩሎም መላእክተ ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየን ዘለለ ዕለትነ ሀበኒ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰረነ ኢታብአነ እግዚኦ ይሰመን ተጣላትነን ወበልሃነን ኩሉ እኩይ እስመ ዚአከ እቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በልናቸው ድንግል በስጋችን መግዚአብሔር ጽባእ ሰላም ለኪ ብሩክት አት ማለት ብሩክ በረከርስኪ ተፈሲፍቲ ጦ ማርያም ተጸጋም ተወዳስ ምንተ ሞገስ ምንተ ተክሉ ልዑል ዘበር ምስለኪ ሰአሉ ጸልይ ምህረተ እንተ አን ምህረተ ኩሉ ዓለም ምህረተ ምድራቃጂት ሀበ ፍቅር ወልድች ኢየሱስ ክርስቶስ ከመ ይስራልና ጣውን የተማይጸና ከተማጸና ክራንቺ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን